كما يكنيكم خبركم سمعتنا ازي كل جزء بمنستر فتح الدالو استمراوي مدبيو نايلوم تحسنا دما اب كحسا كتكوريو تكاتلو بخبر عندنا زخبركم سمعتنا دك السب أبقع زهيوتهم بخماعتهم زعمصلوا الصبات دايما دايل كويد ما بدنجث ناي هوث أكل وي ناي نبرت قدعات كقات مامي خياليو كما أبنث بحدقا مكينة بوزبي ويد ما خوني الكا زفصم أكل مقدال وزته كتكاسي كال أثي حدقان قدعاتن زسعبي بدلين يادما نتبدالي كخحس سيفيلا وحقي ارترا كاب زسفرو محوي أقباباتيو أثي زخفل متن كحساقن نربحا وي زي قبق بلسقنا نمركاب زي كونس مستي زورة مقدعاتي زمتات انتباهيديو أبهلن لمدن حبرت سبنا قار وي كحسا مبلع زي رهاز كالو جنزب كم مبلع سلز غصر بمن قدي عرقن شمقلنان قديات ناي مدكاس لمدي حدا كابتوم كما مللينا زتكسو كبرتاتنا ايو أبزوان زون انتقونه بقلة أبنتاويان سلرابيت نقديات بعرقي كم زدكس نقبار يزوتر بمهلاو كبرتاتنا شرشو كم زيت أفئة زمالكتيو بانصار زقن بسانكي موتن أكال مقدالن بقلة وقنات زحتت متن كحسا سب قداي نجنزباوي ربحات بهايلو نابزيت اللي مسحاب سل زاتو نابي تفردن حبرت سبن أشجارن أكرهرن قديات كقلاقولو صني حمالو نايلو متحسنا قبل علي كبرت سب بسنك زورد بدل زصعب مقدال أكل ويدما بسنكي مقدال أكل وي مدفع هو الصعب حزن نمحواي نتبدالي ويدما نسدرا مواتي زغفل كحسا زملكاتيو انتهي مالتيو كحسا حدث قبل الكال السب نزور لقدات المحواي بعينت وي بجنزب زغفل تبهيلو خجلس إكال كحسا تبدل وجن بسنكتي زوردو مهسيتي نزقوذ لنجر يمل تبهيل سلزمن أب حبرة السب إرترا كم كنتاتي زور لقداتن بمسرت أب كبابيو زم حضرلو ياتو حقتاتن متن قدات زجمجملون زغفللون الجبابات كحسالو زوسن كحسا نزورة قرآت أفلتو نمهاب أقدر سنت زلو كوينو متن زحتت جنزب ببقوانو كنهر كم صنحه بمنستر فتحي أبقى تشعين شوعتن زتخاده مصنعتي ثرقابي زلو هلو كنتات كحسان عمتاتون أبزق زيزن ترينا بفلاي نايموت حدقا أبزقات مولو جلس درابيت مواتي عقنو زحلفه كاب حدا مليون كساب 3 مليون نقفاز بصح كحسا كاب درابيت بدالي كحاتو يرأي اللو أزدما ولاون كل الزمد ببعقمو أواسيو كخفلو انتزفتن أبزيك إلو الدرجة تبزيح اللو أبزوانزي بأبيات فردز وهاب كحسا بعيني رتعيث رأيو بفلاي بسنكي موت تبدالي قبل علي بمواتي زنابيو تحت عدم ولداتن بعالتي بيتن كورد نزخل قطبا وكسرا أبقمت بمتاو تقمقمو زو السانيو أزدما بيواتو انتزهلو مزينة فلس راح ترأيو كساب كندي آتاوي كركب يخيل نفسو كفتنا بايدما نغندي جزيز أكل بمواتي مثالي نيرو نزبلو روق حيتات أبقمت بمتاو نزخ حساب بمقمقام سدرابيت قداي كحسا كم زرخبو يقبر
كحسا أب سيفيلاو حقي إرترا حدا سب بخالق سب بدل مزوردو اتبدالي بمتكلات زي وعلاوي تحتاتنت ناي سيفيلاو حقي تحتات يخون اتبدلنيا زي وعلاوي سيفيلاو تحتاتنت كمزلو ترقاقص مستوسنة قصيلو بخلاي درجة زقرب حتو موسان متن كحسايو موسان متن كحسا مالت عينتن متن زورة قدات من الصار مالتيو اتي تبدالي بسنكتي ببدالي زورة بدل ገንዘባዊ ንብረታዊ ወይ ድማ ሞራላዊ ጉድአት ከም ዝበጽሖ ቤት ፍርድ ምዘረጋግጽ ንበዳሊ ተሓታቲ ብምግባር ንተበዳሊ ክሕሶ ይእዝዝ ኣብ ሲቪላዊ ሕጊ ኤርትራ ክልተ ዓይነት ካሕሳ ተደንጊጎም ኣለዉ ንሳቶም ድማ ገንዘባዊ ካሕሳን ዘይገንዘባዊ ካሕሳን ይበሃሉ ገንዘባዊ ካሕሳ ንግልት ዓይነት ጉድኣታት ማለት ንንዋታውን ሞራላውን ጉድኣት ክውሰን ዝኽእል ዓይነት ካሕሳ እዩ ካብዚ ብምቕጻል እምበር ክልቲኦም ዓይነታት ገንዘባዊ ካሕሳ ብቅደም ተኸተል ዘምስዕብ እዮም ቀዳማይ ንነገራዊ ጉድኣት ዝኽፈል ገንዘባዊ ካሕሳ ነገራዊ ወይ እውን ንዋታዊ ጉድኣት ወሪዱ ዝበሃል ብመሰረቱ እቲ ሲቪላዊ ተሓታትነት ዘስዓበ ተግባር ኣብ ልዕሊ ትግዳይ ቁጠባዊ ወይ ገንዘባዊ ሃስያ ምዘስዕብ እዩ ንኣብነት ብሰንኪ እቲ ተግባር ኣካል ክጎድል ንዋት ወይ ንብረት ክዓኑ ወይ ክጠፍእ ክሳራታት ክስዕብ ረብሓታት ክንኪ ምስኣን ሃብቲ ክኸትል ይኽእል እዞም ከምዚኦም ዝኣመሰሉ ገንዘባዊ ክሳራታት ዘስዕቡ ድማ እዮም ነገራዊ ጉድኣት ተባሂሎም ዝግለጹ ብሓፂሩ ኣብ ልዕሊ ግዳይ ዝወረደ ጉድኣት ብንዋት ወይ ብገንዘብ ብጭቡጥ ክግለጽ ዝኽእል እንተኾይኑ ነገራዊ ጉድኣት ተባሂሉ ክግለጽ ይከኣል ብተወሳኺ ነገራዊ ጉድኣት ድሮ ኣብ ልዕሊ ትግዳይ ዝተኸስተ ወይ እውን ኣብ መጻኢ ምኽሳቱ ዘይተርፍ ምዃኑ ዝተረጋገጸ ጉድኣት ተባሂሉ ኣብ ክልተ ክኽፈል ይኽእል ንነገራዊ ጉድኣት ዝኽፈል ገንዘባዊ ካሕሳ ሲቪላዊ ሕጊ ክልተ መሰረታዊ መትከላት ሂቡሎም እቲ ቀዳማይ መትከል ንኣገባብ ካሕሳ ዝምልከት ኮይኑ እቲ ብሰንኪ ኣብ ልዕሊ ተበዳሊ ዝተፈጸመ በደል ዝሰዓበ ጉድኣት ነገራዊ ክሳብ ዝኾነ ቤት ፍርዲ ንተበዳሊ ብገንዘብ ዝኽፈል ካሕሳ ክእዘሉ ይገደድ ብተወሳኺ ቤት ፍርዲ ንናይ ካልኦት ሰባት ናጽነትን ናይ ሳልሳይ ወገናት መሰላት ብዘይጻረር ኣገባብ ንተበዳሊ ኣብ ክንዲ ገንዘብ ወይ እውን ኣብ ልዕሊቲ ገንዘብ ካልእ ግቡእ ስጉምታት ክእዝዝ ይኽእል እቲ ካልኣይ መትከል ድማ ንመጠን ዝኽፈል ካሕሳ ዝምልከት ኮይኑ እቲ ንተበዳሊ ዝወሃቦ መጠን ገንዘብ ምስቲ ዝወረደ ጉድኣት ተመጣጣኒ ክኸውን ከም ዘለዎ ይሕግግ ብሰንኪ ሓደ ዝተፈጸመ በደል ዝስዕብ ጉድኣት ኣብ መጻኢ ምምጽኡ ከም ዘይተርፎ ምዝረጋገጽ እቲ ጉድኣት ክውን ኮይኑ ክሳብ ዝመጽእ ከይተጸበኻ ንተበዳሊ ካሕሳ ይወሃቦ ንኣብነት ሓደ ሰብ ንሓደ ቀባኣይ ኣብ ልዕሊታ ንቕብኣ ዝጥቀመላ ኢዱ ናይ ኣካል ስንክልና ምስ ዘውርደሉ እቲ ቀባኣይ ብሰንኪ ኢዱ ምስኣኑ ኣብ መጻኢ ከም ዝጉዳእ ርግጽ ስለ ዝኾነ እቲ ዝስዕብ ጉድኣት ከይተጸብኻ ካሕሳ ይወሃቦ መጠን ካሕሳ ብሕጊ ካሕሳ ማዕረ ጉድኣት ብዝብል መትከል እዩ ዝግዛእ እቲ ብሕጊ ተሓታቲ ዝኾነ ሰብ ዝኸፍሎ መጠን ካሕሳ ማዕረቲ ተሓታትነት ዘስዓበ ተግባር ኣብ ልዕሊ ግዳይ ዘውረዶ ጉድኣት እዩ ኣብ ንብረት ንዝወረድ ጉድኣት ብገንዘብ ንምግምጋሙ ኣዝዩ ኣጸጋሚ እኳ እንተዘይኮነ ዝወረደ ጉድኣት ናይ ሞት ወይ ናይ ኣካል ጉድለት ምዝኸውን ግን መጠን ካሕሳ ንምውሳን ኣሸጋሪ እዩ ብቐዳምነት ክጥቀስ ዝኽእልን ዝለዓለ ቦታ ዝወሃቦን ምኽንያት ናይዚ ኸኣ ህይወት ወይ ኣካላት ወዲ ሰብ ብገንዘብ ዝዕቀን ስለ ዘይኮነ እዩ እቲ ወሪዱ ዘሎ ጉድኣት ሽዑ ንሽዑ ወይ እውን ድሕሪ ሓፂር ግዜ ዝተጋህደ ወይ ድማ ኣብ መጻኢ ምግሃዱ ዘይተርፍ ጉድኣት ከስዕብ ይኽእል እዩ ስለዚ ምኽሳቱ ዘይተርፎ ናይ መጻኢ ጉድኣት ክሳብ ዝግሃድ ከይተጸብኻ ከተሕዮ ከም ዝግባእ ሲቪላዊ ሕጊ ኤርትራ ይደንግግ ሓደ ተበዳሊ ውዕል መድሕን ዘለዎ ምስ ዝኸውን ንዘውረደ ጉድኣት ምሕወይ
ካብ ወሃብ መድሕን ክረክብ ዝግብኦ ከም ዝኾነ ርዱእ ኮይኑ እቲ ወሃቢ መድሕን ኣቐዲሙ ምስቲ በደል ወሪድዎ ዘሎ ሰብ ውዕል መድሕን ክኣቱ እንከሎ ኣብቲ ውዕል ሓደጋ ምስ ዘጋጥም ንተበዳሊ ተኪኡ ካብ በዳሊ ካሕሳ ክሓትት ከም ዝኽእል እንተተሰማሚዖም እቲ ወሃቢ መድሕን ብመሰረት ስምምዖም ንበዳሊ ተኪኡ ካሕሳ ይሓትት። ንኣብነት ኣቶ ሓሰን ናይ ማኪና ውዕል መድሕን ነይርዎ ንበል። ኣብቲ ውዕሎም ኣቶ ሓሰን ሓደጋ ማኪና ምስ ዝወርዶ ወሃብ መድሕን ንኣቶ ሓሰን ተኪኡ ካሕሳ ከም ዝሓትት ተሰማሚዖም። ኣቶ ሓሰን ብሰንኪ ጉዝለት ኣቶ በርሄ ሓደጋ ማኪና ምስ ዝወርዶን መኪኖ ምስ ተዓምኑን ብመሰረት ስምምዖም ኣቶ ሓሰን ናይቲ ዝወረደ ጉድኣት መሕወይ ካብ ወሃብ መድሕን ክወስድ ከሎ ወሃብ መድሕን ድማ ንኣቶ ሓሰን ተኪኡ ኣብ ቤት ፍርዲ ካብ ኣቶ በርሄ ካሕሳ ክሓትት ይኽእል። ብተመሳሳሊ ሓደ ሰብ ብሰንኪ ዝወረደ ጉድኣት ክሰርሖ ዝፀንሐ ስራሕ ክቕፅል ብዘይምኽኣሉ ማለት ናብ ጥሮታ ምስ ዝኣቱ ኣብ ጥሮታ ከም ዘይኣተወ ኮይኑ ካብ ተበዳሊ ካሕሳ ክሓትት ይኽእል። ክፋሊ ጥሮታ እውን ንበይኑ ኮይኑ ካብ በዳሊ ካሕሳ ክሓትት ኣይክእልን እዩ። እንተኾነ ግን እቲ ጥሮታ ዝኽፈል ሰብን ከፋሊ ጥሮታን ኣብ ውዕሎም ክተኻኽኡ ስምምዕ እንተገይሮም ከፋሊ ጥሮታ ነቲ ጥሮተኛ ተኪኡ ካብ በዳሊ ካሕሳ ክሓትት ይኽእል። ሓደ ሰብ ብሰንኪ ዝወረደ ጉድኣት ሞት ምስ ዘጋጥሞ መጻምድቲ እቲ መዋቲ ብመስመር ወለድን ውልዳትን ዘለዉ ቀረባ ኣዝማድ ምስ መዋቲ ካብ ሓደ ኣቦን ሓንቲ ኣደን ወይ ብኣቦ ወይ በደ ጥራይ ዝውለዱ ኣሕዋትን ኣሓትን ነፍሲ ወከፎም ብምኽንያት ሞት ንዝኸሰርዎ ነገራዊ ጉድኣት ክከሓሱ ነናቶም ነፍሱ ዝኸኣለ ናይ ይግባኣኒ ሕቶ ይህልዎም። ኣብ ከምዚ ኣመሰለ ጉዳይ ዝኽፈል ካሕሳ ድማ ብመልክዕ ኣበል ናብዮት ይኽፈል። እቲ በዳሊ ሰብ እዞም ዝተጠቕሱ ሰባት ክሕግዝዎም ዝኽእሉ ካልኦት ኣዝማድ ኣለዎም ብምባል ምኽፋል ከዓቢ ኣይክእልን እዩ። ካብዞም ዝተጠቕሱ መቕርብ መዋቲ ካልእ ዝኾነ በቲ መዋቲ ሰብ ዝፅወር ዝነበረ ሰብ ዋላ እውን እቲ መዋቲ ክጥውሮ ብሕጊ ግዴታ ዝነበረ እንትኾነ ካሕሳ ይግባኣኒ ኢሉ ክሓትት ግን ኣይክእልን እዩ። ንኣብነት ኣቶ ሰሎሞን ብህይወት እንከሎ ጽቡቕ ስራሕ ዝነበሮ ቀንዲ ንበዓልቲ ቤቱን 4 ደቁን ይናብዮም ነይሩ። ኣብ ልዕሊኡ እውን ኣቶ ሰሎሞን ነዲኡ ትበርህ ክልተ ኣሕዋቱን በቦጥራይ ሓብቱ ብዝኾነት ገነት ይናብዮም ነበረ ንበል። ኣቶ ሰሎሞን ብጉድለት ኣቶ መሪሕ ሓደጋ ወሪድዎ ሞት ምስ ዘጋጥሞ እዞም ሰባት ጥራዮም ብሞት ኣቶ ሰሎሞን ነገራዊ ጉድኣት በፂሕና ኢሎም ካሕሳ ክሓቱ ዝኽእሉ። ኣቶ መሪሕ ኣብ ደገ ዝቕመጡ ኣሕዋት ኣቶ ሰሎሞን ንስድራ ቤቱ ክሕግዝዎም ይኽእል እዮም ኢሉ ክምጉት ኣይክእልን እዩ። ብዘይካዚ ኣቶ ሰሎሞን ወትሩ ብገንዘብ ዝሕግዞም ዝኽተማት እንተነይሮሞ ጉድኣት በፂሕና ኢሎም ካብ ኣቶ መሪሕ ካሕሳ ክሓቱ ኣይክእሉን እዮም። ሓደ ሰብ ንዝወረደ ጉድኣት ካሕሳ ክሓትት እንከሎ ብቁኑዕ መንፈስ ክገብሮ ሲቪላዊ ሕጊ ይሕግግ። ምክንያቱ እቲ ግዳይ ካሕሳ ኣብ ዝሓተሉ ግዜ ብቁኑዕ መንፈስ ብመጠን እቲ ዝወረደ ጉድኣት እንተዘየቕሪቡ ንባዕሉ ብዘይ ኣገባብ ክብልፅግ ይደሊ ከም ዘሎ ስለ ዝውሰድ ሕቶ ቅቡል ኣይከውንን። ኣብ ጉዳይ ዘይውዕላዊ ተሓታትነት ዝምድናታት ጠንቅን ሳዕብያንን ኣገዳስነት ኣለዎ። እዚ ማለት ድማ ኣብ ልዕሊ ተበዳሊ ዝወረደ ጉድኣት ጠንቁ ብበዳሊ ዝተፈጸመ ተግባር ወይ ጌጋ ከም ዝኾነ መርጋጽ የድሊ ማለት እዩ። ኣብ መንጎ በዳሊ ዝፈጸሞ ተግባር ወይ ግድፈት በቲ ሓደ ኣብ ልዕሊ ተበዳሊ ዝወረደ ጉድኣት ከዓ በቲ ካልእ ዝምድና እኳ እንተሃለወ ነታ ኣብ ፈለማ ንእሽቶ ዝነበረት ጉድኣት ተበዳሊ ግቡእ ስጉምቲ ከይወሰደላ ብምትራፉ ናብ ዝዓበየ ፀገም ጉድኣት እንተ ዓሪጋ ተሓታትነት በዳሊ ደረት ክግበረሉ ይኽእል። እቲ ግዳይ ብሰንኪ ሲቪላዊ ተሓታትነት ዝሰዓበ ተግባር ኣብ ልዕሊኡ ምኹኒ ዘይኮነ ጉድኣት ንኸይስዕብ ወይ እቲ ጉድኣት ከይዓርግ ቅቡል ወይ ምኹኒ ዝኾነ ስጉምቲ ብምውሳድ ነቲ ክስዕብ ዝኽእል ጉድኣት ከጉድለውን ግዴታ ኣለዎ። ነዚ ብዘይ ምግባሩ ዝዓረገ ዘይቅቡል ጉድኣት ካሕሳ ክሓትት ድማ ተቐባልነት ኣይህልዎን። ምዚ ዝተገልጸ ብዝመሳሰልካ ኣብ ዝወረደ ጉድኣት
ኣበርክቶ ወይ ጉድለት ናይቲ ጉድኣት ዝበፅሖ ሰብ ምዝህሉ እቲ ጉድኣት ዝበፅሖ ሰብ ዝግብኦ ካሕሳ ከፊላዊ ጥራይ ይኸውን ነዚ ንምውሳን ድማ ቤት ፍርዲ ኩሉ ኩነታት ናይቲ ጉዳይ ብፍላይ ድማ ነፍሲ ወከፍ በደል ነቲ ጉድኣት ንምስዓብ ዘበርከቶ መጠንን ናይ ነፍሲ ወከፍ በደል ክብደትን ኣብ ግምት ይእቱ ንኣብነት መንእሰይ ሓሰን ልጓምን መብራህትን ዘይብላ ብሽክለታ ሒዙ ኣብ ጸልማት ብናሃር እናተጓዓዘ እንከሎ ኣቶ ስምዖን ከይረኣዮ ብማኪና ብናሃር ገጪ ጉድኣት ምስ ዘውርደሉ ቤት ፍርዲ ካሕሳ ኣብ ምውሳን ከፊላዊ ጉድለት ናይ ሓሰን ኣብ ግምት ክእቱ ይግብኦ እዩ እምበር ዝኸበርኩም ስማዕትና ንሎሚ በዚ ኣኽለና ዝመጽእ ሰሙን ኣብዚ ጉዳይ ካሕሳ ኣመልኪትና ብዛዕባ ካሕሳ ዝጎድለሉ ኩነታት ብዛዕባ ንሞራላዊ ጉድኣት ዝኽፈል ገንዘባዊ ካሕሳ ብዛዕባ ዘይገንዘባዊ ካሕሳ ቤት ፍርዲ ዝህቦም ብይናት ዝምልከት ሒዝናልኩም ክንቀርብ ኢና ክሳብ ሽዑ ተሓንቀል